ሻሎም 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 ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ምሕረትን ናይ ክርስቶስ በዝሐልኩም ኣንዓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ናይ መዓልቲ ቃል ልብል ፕሮግራምና እዩ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈሊና ሎም እንካፈሎ ቃል ንሓንቲ መዓልቲ ብዙሓት መዓልታት ዝብል እዩ ንሓንቲ መዓልቲ ብዙሓት መዓልታት እንታይ ማለት እዩ ንሓንቲ መዓልቲ ብዙሓት መዓልታት ሪኢኹም ኣሕዋት ነብስ ወከፍ ሰብ ኣብ ህይወቱ ክበጽሓ ዝደሊ መዓልቲ ላቶ ክሪኣ ዝደሊ መዓልቲ ላቶ ታ መዓልቲ ቲኣ ነትሎሚ ብመልክዕ ሓሳብ ኣብ ውሽጡ ተቐሚጡ ዘሎ ራእዩ ነትሎሚ ብመልክዕ ሓሳብ ኣብ ውሽጡ ተቐሚጡ ዘሎ ዕላምኡ ፍጻመ ረኺቡ ኣካል ለቢሱ ዝሪኤላ መዓልቲ ብናፍቆት ብሃንቀውታ ኩሉ ሰብ ዝጽብያ መዓልቲ ኣላቶ እያ ራእኒ ዘለዎ ሰብ ማለት እዩ ሰብራ ኩሉ ግዜ ንቅድሚት ሓሊፎም ዝሪእዎ መዓልታት ኣለዎም ዝሪእዎ መዓልቲ ኣለዎም ኢየሱስ ንዘለዓለም ጎይታ እዩ እዛ መዓልቲ እዚኣ ኣላያ ትብጽሕ ነገር ግን ነዛ ሓንቲ መዓልቲ እዚኣ ናብ ኣዘብጽሑና ግን ብዙሓት መዓልታት ኣለዉ ስለዚ ነታ ሓንቲ መዓልቲ ዘብጽሑና ብዙሓት መዓልታት ከመይ ንኾዶም እሱ እዩ ዝውስኖ ነታ መዓልቲ እዚኣ ከመይ ንበጽሓ ኢየሱስ ንዘለዓለም ጎይታ እዩ ስለዚ ነታ ሓንቲ መዓልቲ ዘብጽሑና ብዙሓት መዓልታት ብተስፋ ብዓቕሊ ከመይ ንዕኦም ብትዕግስቲ ንሳገሮም ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ኣብ ዝተፈላለዩ ቦታታት ስለ ኣብ ህይወቶም ነቲ ዝረኣይዎ ራእይ ነቲ ዝሓለምዎ ሕልሚ ድሕሪ ዝተወሰነ ድሕሪ ነዊሕ ግዜታት ድሕሪ ነዊሕ መዓልታት ዓመታት ክበጽሕዎ ከለዉ ንርኢ ኢና ግን ክበጽሕዎ ከለዉ ኢና ንርኢ ኢየሱስ ንዘለዓለም ጎይታ እዩ እንተ ደኣ ሪኢኻ ኣለኻ ኮንካ ሓንቲ መዓልቲ ምንም ሽግር የለን ተን መዓልታት ዓመታት ክኾና ይኽእላ ሰሙናት ክኾና ኣዋርሕ ክኾና whatever it is ናፍታ መዓልቲ እቲኣ መንገዲአን እሞ እንተ ኸይድካየን ክትበጽሓ ኢኻ ኢየሱስ ጎይታ እዩ መጽሓፍ ቅዱስ ዘፍጥረት ምዕራፍ 41 ጥቕሲ 46 ከምዚ ይብል ዮሴፍ እቲ ኣብ ቅድሚ ፈርዖን ንጉስ ግብጺ ደው ክብል ከሎ ወዲ 30 ዓመት ነበረ ዮሴፍ ካብ ቅድሚ ፈርዖን ወፂኡ ናብ ብዘላ ምድሪ ግብጺ ዞረ ኢየሱስ ንዘለዓለም ጎይታ እዩ ዮሴፍ ናይ ግብጺ ዋና ፕራይም ሚኒስተር ኮይኑ ዝተሾመሉ ግዜ ኣብ ንእስነቱ ኣብ ወዲ 13 ዓመት ከባቢ ከሎ ይርእይዎ ነዚ ዝረኣዮ ራእይ ንኽበጽሖ ግን ከባቢ 17 ዓመት ተጓዒዙ እዘን 17 ዓመት ዮሴፍ ዝተጓዓዘን ጉዕዞ ቀለልቲ ጉዕዞ ይነበራን ብዝተፈላለየ ዓይነት መንገዲ ይኸይዱ ስለዚ ነታ ሓንቲ መዓልቲ ብዙሓት መዓልታት ዝበልኮን እታ መዓልቲ ወዲ 30 ዓመት ኮይኑ ዝበጽሐ እተን መዓልታት ድማ ተን 17 ዓመት ዝተጓዓዘን እዩ ሪኢኹም ኣሕዋት ኣርሒቕና ዝረኣናያ መዓልቲ እግዚኣብሔር ኣብ ውሽጥና ዝሃበና ሕልሚ እግዚኣብሔር ኣብ ውሽጥና ዘቐመጦ ራእይ ይብጽሕ እዩ ዘይብጽሕ ኣይኮነን ብዙሕ ግዜ ግን ሽግርና ነቲ ጉዕዞ ናብኡ ዘብጽሕ ዝተፈላለየ ዓይነት መከራ ንፋሳት ቻሌንጅ ስለ ዘለዎ ንዕኡ ብምፍራሕ ንዕኡ ብምስጋእ ተስፋ ብምቑራጽ ነታ መዓልቲ ባዕልና ንኸይንበጽሓ ንርእስና ደው ስለ ነብል ትሽግር እንተ ደኣ ባዕልኻ ወይ ባዕልኺ በተን ትኸድየን ዘለኺ መዓልታት ተስፋ ኸይቆረጽኪ ተስፋኺ ኸይተተንከፈ ንርእስኺ ደው ተደኣ ዘየቢልክያ ብርግጽ ነታ መዓልቲ እቲኣ ዝኸድኪ ኸይድኪ ምብጻሕኪ ተርፈክን እዩ ኢየሱስ ንዘለዓለም ጎይታ እዩ ዮሴፍ እዘን 17 ዓመታት ነታ ሓንቲ መዓልቲ ኣብ ሕልሚ ዝረኣያ እግዚኣብሔር ኣብ ልቡ ዘቐመጠሉ ንኽበጽሓ ብዙሕ ዓይነት መንገድታት ኣብ ህይወቱ ሕሊፉ ተኸዲዑ እዩ ብሕዋቱ ተሸይጢ እዩ ኣብ ባርነት ኣቲ እዩ ኣብ እስር ቤት ኣቲ እዩ ዝኣመኖም ሰባት ጠሊሞም እዮም ብዝተፈላለየ መንገዲ እዩ ነገር ግን ክጥለም ከሎ እስር ቤት ክድርቦ ከሎ ልዕሊ 2 ዓመት ከባቢ 2 ዓመት እስር ቤት ክኣቱ ከሎ ኣሕዋቱ ክሸጥዎ ከለዉ ዮሴፍ ግን ኣብ ልቡ ዝረኣያ መዓልቲ ነይራቶ እያ ርኢኹም ኣሕዋት ነተን መዓልታት ከመይ ንሰግረን ዝውሰን ኣብ ውሽጥና ነታ መዓልቲ ከየቋረጽና ንሪኣ ዲና እዩ እንተ ደኣ ብሓቂ ነታ መዓልቲ ብልብና ከየቋረጽና ከም እንበጽሓ ናብኣ ድማ ንኸይድ ከም ዘለና እንተ ደኣ ንሓስብ ኮይንና ኣብ ህይወትና ዝመጹና ነፋሳት ኣብ ህይወትና ዝመጹ ማዕበላት ከም መንገድን መሳገረን ኢና ንጥቀመሎም እቲ ዝዓበየ ሽግር ኣብ ህይወት ነታ ክንበጽሓ ኢልና ዝተበገስናላ መዓልቲ በቲ ሎሚ ዘጋጠመና ግዝያውን ሓላፍን ኩነታት ኣጠመተና ኣዒንትና ካብታ መዓልቲ ተኣልዩ ናብቲ ናይ ሎሚ ኩነታት ስለ ነውሩዶ ተስፋና ይህርም ዓቕልና ይጸበና እንገብሮ ይጠፍአና ሎሚ ሓደ ነገር ክነግረኩም ኣሕዋት ብዝተፈላለየ መንገዲ ተሓልፉ ዘለኹም ትኸዱ ኢኹም ዘለኹም ኣብ መንገዲ ኢኹም ዘለኹም እተን መዓልታት ኢኹም ትኸድዎን ዘለኹም እተን መዓልታት ግን ግዴታ ናፍታ መዓልቲ ከም ደብጽሐኩም ኣይትረስዑ ግዴታ ናፍታ መዓልቲ ሒዝኩም ከም ዝኸይድ ኣይትረስዑ ጥራሕ ስነታ መዓልቲ እንዳረኣኩም ነዘን ናይ ሎሚ መዓልታት ብተስፋ ሕለፍዎን ኖህ ረእይዎ ኖህ እግዚኣብሔር ዝሃቦ ራእይ ንኽፍጽም እግዚኣብሔር ዘርኣዮ ራእይ ንኽፍጽም ከባቢ 100 ዓመት ይኸይዱ 100 ዓመት ይተጓዒዙ
ቀሊል ኣይኮነን ተዓመታትቲ ነገር ግን ኖህ ኣብ ልቡ ዝነበረ ኖህ ኣብ ርእሱ ዝነበረ እታ መርከብ ተሰሪሓ ጥራሕ ዝርኢ ነይሩ ነታ መርከብ ጥራሕ ስለ ዝሪኣ ዝነበረ እቶም ኩሎም ዓመታት ንኸኸዶም እቲ ዝሪኦ ዝነበረ ምርኣይ ዓቕምን ተስፋን ይሆን ነይሩ ሓደ ነገር ክነግረኩም ንሎም ምርኣይ ነቋርጾ እታ ሓንቲ መዓልቲ ንዓኣ ንርኣያ ነታ ሓንቲ መዓልቲ ንዓኣ ምጥማት ኣይነቋርጽ ነዘን ኩለን መዓልታት ከም ውሑዳት መዓልቲ ከተሳግረናያ ምኽንያቱ እንሪኦ ኣብ ህይወት ወሳኒ እዩ እንተ ደኣ ነዘን ናይ ሎምን ሓልፈን ዘለና መዓልታት ነዘን ናይ ሎምን ኸደን ዘለና መዓልታት ናፍታ መዓልቲ ሒዘናና ዝኸዳ መዓልታት ሜቢ እተን ንኸደን መዓልታት ንፋሳት ዝበዝሐን ጋዕገልጠም ዝበዝሐን ንልብና ባህ ዘይብላ ክኾና ይኽእላ እየን ከምኡ ስለ ዝኾና ግን ናፍታ መዓልቲ ንቐርብ እንደለና ማለት ኣይኮነን ኩሎም መጽሓፍ ቅዱስ ከይድኩም ረእይዎም ናፍታ ሓንቲ መዓልቲ ንኽበጽሑ ዝኸድዎን መዓልታት ክፉኣት መዓልታት ነይረን እየን ብዙሕ ክፉእ ነገር ዝተገለጸለን መዓልታት ነይረን እየን ንፋስ ዝነበረን ቻሌንጅ ዝነበረን መዓልታት ነይረን እየን እዚ ግን ኣይከዱን ዘለዉ ይጋገይሉ ማለት ግን ኣይኮነን ኖ ይኸዱሉ ስቲል ናው ተን መዓልታት ድላየን መልክዕ ይሃልወን እቲ ጉዳይ ግን ነታ መዓልቲ ምርኣይ ኣይቋረጽካ እንዲኻ ናፍታ መዓልቲ ምስጓም ኣይቋረጽክ እንዲኻ የተወሳኒ ኢየሱስ ንዘለዓለም ጎይታ እዩ ያዕቆብ ረእይዎ ንራሄል ንኽወስዳ ንራሄል ኣብ ኢዱ ንኽእትዋ ሓንሳብ መልክዕ ራሄል ኣብ ልቡ ስለ ዝኣተዎ ራሄል ናቱ ክትከውን ከዓ ስለ ዝወሰነ 14 ዓመት ከም ውሕዳት ዓመታት ይሓሊፍዎን 14 ዓመት ምእንታ ሓንቲ ራሄል ክብል ተገዚኡ ነዘን ኩለን ዓመታት ንያዕቆብ ክሳገር ዝገበሮ ግን ያዕቆብ ነተን ዓመታት ኣይኮነን ዝርኢ ነይሩ ያዕቆብ ራሄል ኣብ ኢዱ ክትኣቱ ከላ እዩ ዝርኢ ነይሩ تزعبي بهوت نجبر شجر أكن دتا معلت رأسنا بوتينا النريئة نتن حلفن معلتات ندار أنا تأمتنا سلنا بلاشي يسوع نزل عالم قويتاي متحف قدوس زف فترة معرف إسران شعتن زف فترة معرف إسران شعتن تقص عصر شمونتن يسوع نزل عالم سمو يبارخ ያዕቆብ ድማ ንራሄል ፈተዋሞ ምእንቲ ራሄል እታን እሽቶ ጓልካ 7 ዓመት እግዛእካ በለ ላባን ከዓ ንኻልእ ሰብኣይ ካብ ዝህባ ንዓኻ ክህባ ይሕሸኒ ምሳይ ተቐመጥ በሎ ያዕቆብ ከዓ ምእንቲ ራሄል 7 ዓመት ተገዘአ ንዓኣ ብምፍታው ከዓ ከም ሒደት መዓልቲ ኮይነን ተረኣዮ ኢየሱስ ንዘለዓለም ጎይታ እዩ ኣሕዋት ረእዩ ያዕቆብ ተን 7 ዓመት ከም ሒደት መዓልታት ኮይነን ዝተረኣዮ እተን 7 ዓመት ምእንቲ ራሄል ኢሉ ትጉዕዞ ስለ ጀመረ እዩ እቲ ሕቶ ምእንቲ መን ኢልኩም ይኹም ትጉዕዞ ጀሚርኩም ዘለኹም እቲ ኣብ ህይወትኩም ትጓዓዝሉ ዘለኹም ነገር ብሓቂ ብልብ ትፈትውዎ ዲኹም እቲ ነገር እቲ ብሓቂ ብልብኹም ተኽብርዎ ዲኹም እንተ ደኣ ነቲ ትጓዓዝሉ ዘለኹም ፍቕርኩም ዓብ ኮይኑ ንዕኡ ጽማኣትኩም ዓብ እንተ ኮይኑ ድሌትኩም ዓብ እንተ ደኣ ኮይኑ እትኸድዎ ዓመታት እትኸድዎ ጎደና ምንም ኣይመስለኩምን እዩ ንምንታይ ተተባሃለ ካብቲ ትኸድዎ ዘለኹም እታ ትበጽሕዋ መዓልቲ ትበልጽ እታ ትበጽሕዋ መዓልቲ ተዓቢ ريخم يعقوب 7 ዓመት ፈጺሙ ንራሄል ኣብ ኢደይ ከእትዋ እንዳበለ ቀሽሽዎ ላባን ኣክንድ ራሄል ምን ምዕባያ ሓፍታ ሕሊፍ ይሂብዎ እንደገና ግን 7 ዓመት ክትገዛእ ኣለካ ንራሄል ክትወስዳ ምስ በሎ ሕጂውን ተስፋ ይቆረጸን ريخم ኣሕዋት ተስፋና ደው ንኸይብል ተስፋና ኣብ ጽጽባሕ ሓፍ ከም ዝብል ዝገብሮ እንሪኦ ነገር እዩ معلتاتكم أيترعيون تخدوا زلهم جودنا أيترعيوه نتا معلت جنت بتصحوا مهلاوكم كي قارسكم رعيوه حيلهم تسفانا كل نجارنا عبرائنا يزورلو نرأينا بزرعنا يومتن نتا معلت بزرعنا يومتن وشتنا بنايلو مجيزيا ونجار تسفاي قارسنيو تا معلت خد بتصحوا يخم تن معلتات جن بتسفاخيدوان جزابير دما ردايخم شالو